ዝገርም ዘደንቕ ፍጡርን ከለኻስ ፈጣሪ ተጥምቕ ትሕትና ወሪስኻ ትተክእ ተጽድቕ ንስሓ ትሰብኽ ሃይማኖት ትዕትቕ ዮሐንስ ታሪክኻ ዝገርም ዘደንቕ ፍጡርን ከለኻስ ፈጣሪ ተጥምቕ ትሕትና ወሪስካ ትተክእ ተጽድቕ ንስሓ ትሰብኽ ሃይማኖት ትዕትቕ መጥምቀ መለኮት ዮሐንስ ተፍሪ ተሓፍስ ናብ የማን ትምልስ ኃጢአትኮ ተፍርስ ዝረኸሰት ነፍሲ ትቅድስ ርስተ አዳም ገነት ትውርስ ዮሐንስ ታሪክኻ ዘገርም ዘደንቕ ፍጡርን ከለኻስ ፈጣሪ ተጥምቕ ትሕትና ወሪስካ ትተክእ ተጽድቕ ንስሓ ትሰብኽ ሃይማኖት ትዕትቕ ሌዋውያን ሕቶ እንተልዕሉ ክርስቶስ ዲኻ እናበሉ ዮሐንስ ሕቶኦም እንትምልስ ዝበለ ትጥሕት ቅዱስ ንሳኑ ክፍትሕ ካብ እግሩ ከምዘይግብኦ መስኪሩ ዮሐንስ ታሪክኻ ዘገርም ዘደንቕ ፍጡርን ከለኻስ ፈጣሪ ተጥምቕ ትሕትና ወሪስካ ትተክእ ተጽድቕ ንስሓ ትሰብኽ ሃይማኖት ትዕትቕ ኣብ ሩባ ኣብ ባሕሪ ዮርዳኖስ ቀረበ ናይ ሰማይ ንጉስ እናከውርስ ከንግስ ኣብ ምስጢር መንፈስ ቅዱስ ገሊጹና ባዕሉ ክርስቶስ ጥምቀት ሰሪዑና ክንቅደስ ዮሐንስ ታሪክኻ ዘገርም ዘደንቕ ፍጡርን ከለኻስ ፈጣሪ ተጥምቕ ትሕትና ወሪስካ ትተክእ ተጽድቕ ንስሓ ትሰብኽ ሃይማኖት ትዕትቕ ናይዚፋት በረኻ ባሕታዊ ገዳማዊ ናዝራዊ የፍሪ ሓቂ መስካሪ ሄሮድስ ጥፋት ከዕሪ ትዛዱ ገቢሩ ብኽብሪ ተባሪኹ ብኢድ ፈጣሪ ዮሐንስ ታሪክካ ዝገርም ዘደንቕ ፍጡርን ከለኻስ ፈጣሪ ተጥምቕ ትሕትና ወሪስኻ ትተክእ ተጽድቕ ንስሓ ትሰብኽ ሃይማኖት ትዕትቕ ዮሐንስ ታሪክኻ ዘገርም ዘደንቕ ፍጡርን ከለኻስ ፈጣሪ ተጥምቕ ትሕትና ወሪስካ ትተክእ ተጽድቕ ንስሓ ትሰብኽ ሃይማኖት ትዕትቕ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አምላክና እግዚአብሔር ፈጣሪና ኢየሱስ ክርስቶስ
ነዛ ዓለት ነዛ ሰዓት ባሪኹ ቀዲሱ ዝሃበና ክብር ምስጋና ንዑ ይኹኖ። ኣምላኽና እግዚአብሔር ንሐዋርያት ኣቦታትና ናይ ወንጌል ምስጢሩ ዝገለጸሎም ምስጢሩ ጥበቡ ይግለጸልና ካብ ቅዱሳት ካብ ሰማዕታት ካብ ቅዱሳት መላእኽቲ ካብ ኣዴና ካብ ኩሎም ጻድቃናት በረከቶም ረድኤቶም ይሕድረልና። እግዚአብሔር ኣምላኽ ዝፈትወኩም ብክርስቶስ ክርስቲያን ተባሃልኩም ኣብ ኩሉ ኩርናዓት ዓለም ኮንኩም ነዚ ቃሉ ትሰምዑን ትከታተሉ ዘለኹም ከመይ ኣለኹም ከመይ ጸኒሕኩም ሰላም እግዚአብሔር ኣብ ዘለኹም ይብጻሕኩም። እሞ ከም እግዚአብሔር ፈቃድ ሎሚ ናይ ጥምቀት ዓመታዊ ክብረ በዓል ምክንያት ብምግባር ብዛዕባ ናይ ጥምቀት ትምህርቲ ክንመሃር ኢና። ባሕሪ ንዑ ሪኣ ሃደመት ዮርዳኖስ ከዓ ንድሕሪት ተመልሰት። መዝሙረ ዳዊት 114 ቁጽሪ 3 ባሕሪ ሪኣቶ ሃደመት ዮርዳኖስ ንድሕሪት ተመልሰት። ኣብ ዝዕለት ክቡር ዕለት ዮርዳኖስ ተባሂሉ ጎይታና መድሓኒና ኢየሱስ ተጠመቐሉ ክቡር ዕለት ቅድም ኢሉ ቅድሚ ዝናይ ጥምቀት ስርዓት ክንፍጻሙ ኣብ ብሉይ ኪዳን ቅዱስ ዳዊት ብዛዕባ ናይ ኢየሱስ ክርስቶስ ወሪዱ ናብ ዮርዳኖስ ኣብ ፈለገ ዮርዳኖስ ምጥማቕ መንፈስ ቅዱስ ገሊጹሉ ኢየሱስ ክርስቶስ ናይ ባህሪ ኣምላኽ ስለ ዝኾነ ናብ ፈለገ ዮርዳኖስ ክመጽእ ከሎ ባሕሪ ከም ተሃድም ከም ትስምብድ ከም ትንቅጥቀጥ ንድሕሪት ከም ትጎይ ዮርዳኖስ ገሊጹሉ እግዚአብሔር። ንምንታይ? እግዚአብሔር ናይ ባህሪ ኣምላኽ ስለ ዝኾነ ኢየሱስ ክርስቶስ ፍጥረቱ ዓቕሚ የብሉን እግዚአብሔር ከተኣናግድ ዓቕሚ ብርታዓይ ስለ ዘይብሉ ይሃድም ይፈርሕ። ከምቲ ኤልያስ ንኤልያስ ተዛረቦም ወይም ንሙሴ ተዛረቦ ኣብ ዘጸአት ንዓይ ሪኡ ሰብሲ ብህይወት ክነብር ኣይክእልን እዩ ኢልዎ። መልክዕኻ እንዶ ተገለጸለይ መልክዕኻ እንዶ ተረኣየኒ ኢሉ ምስ ሓተቶ ንዓይ ሪኡስ ብህይወት ዝነብር ፍጡር ኣሎ ድዩ ኢልዎ እዩ ኣብ ዘጸአት 33:20 ከምኡውን ኤልያስም ድምፂ ናይ እግዚአብሔር ምስ ሰምዐ ኣኽራናት ይሰናጠቕ ነይሩ፣ ኣኻውሕ ይገላበጡ ነይሮም፣ ሓውታት እሳተ ጎመራ ይትኮስ ነይሩ፣ ሓያል ኣብሎ ንፋሳት ድምፅሳት ነይሩ። ኤልያስ ኣብ ኮሬብ ቀዳማይ ነገሥት ምዕራፍ 19 ቁጽሪ 11 ብባርኖስ ገይሩ ተሸፋፊኑ። ከምኡውን ክብሪ ናይ ኣምላኽና መለኮታዊ ክብሩ መለኮታዊ ሓይሉ ምስ ረአየ ዮሃንስ ወንጌላዊ ኣብ ራእይ ዮሃንስ ምዕራፍ 1 ቁጽሪ 17 ከም ዝሞተ ሰብ ኮይኑ ወዲቐ ኣብ እግሩ እዩ ዝብል። እዳው ኣብ ዙባነይ ኣቕሚጥለይ ኣንቢሩለይ ኣጆኻ ተስኢልኒ። ስለዚ ኣልፋ ኦሜጋ ዝነበረን ዘለኹን ዝሞትኩ ዝተሰኣኹ ካብ ዘለዓለም ዘለዓለም ሕያው ዝኾንከ ኢሉ ያተስእዎ። ስለዚ ፍጥረት ወዲ ሰብ ይኹን እታ መሬት ንሪኣ ዘለና እታ ፀሓይ ተኸዋኽብቲ ንሪኣ ዘለና ኣብ ቅድሚ እግዚአብሔርስ ዓቕሚ የብለንን ዓቕሚ የብለንን። ነዚኡ ንፍርዲ ክመጽእ ከሎ ሰማያት ብዓቢ ቁጥዓ ክፍትሑ እዮም፣ ጥዋዕዋዒሎም ናይ ሰማይ ሓይልታት ክወድቁ እዮም፣ ከዋኽብቲ ክረግፋ እየን፣ ሰማያት ፀሓይ ክትጽልምት እያ፣ መሬት ክትግዕዝ እያ እንዳበለ ስለ ናይ ክብሪ ናይ እግዚአብሔር ነገረና ከሎ መጽሓፍ ነዚኡ ሕጂ ባሕሪ ሰንቢዳ ሃዲማ ንድሕሪት ኣፈግፊጋ ዮርዳኖስ ንድሕሪት ተመሊሳ ዝብለና ዘሎ እቲ ኣብ ዮርዳኖስ ዝጥመቕ ዘሎ ናይ ባህሪ ኣምላኽ እዩ ይብለና ዘሎ። ስለዚ እቲ ክብሪ ናይ እግዚአብሔር እዩ። እታ ባሕሪ ሰንቢዳ ተሃድም ዘላ ማለት እዩ ዮርዳኖስ። ስለዚ ዮርዳኖስ ካብ ኢያሪኮ ብሸነኽ ኢያሪኮ 8 ኪሎ ሜትር ወፂኻ ኢኻ ዮርዳኖስ ትረኽቦ። ፈለገ ዮርዳኖስ ኣብ እስራኤል ትዝዓበየ ፈለግ እዩ፣ ኣብ እስራኤል ማለት እዩ። ካብ ገሊላ ምድሪ ካብ ሄርሞን እምባ ወይ ኮላይ እምባ ሄርሞን ካብኡ እቲ ምንጪ ዝወፅእ። ስለዚ ካብ ሰሜን ክሳብ ደቡብ ተጓዒዙ
ንባሕሪ ጤብርያዶስ ኣብ ክልተ ከፊሉ ብማእኸል እንዳተምዘግዘገ ሓሊፉ ናብ ሙት ባሕሪ ዝቃላቀል ዝሕወስ ሙት ዮርዳኖስ ስለዚ ዮርዳኖስ ማለት ዮርዳኖስ ጎይታና ኢየሱስ ክርስቶስ እተጠመቀሉ ኣብ ብሉይ ኪዳን ይኹን ኣብ ሐዲስ ኪዳን ዮርዳኖስ ብዙሕ ተኣምር ተገበረሉ ቦታ እዩ መጽሓፈ ኢያሱ ምዕራፍ 3 ቁጽሪ 16 ኢያሱ ዝምራሕ ዝነበረ ናይ እስራኤል ህዝቢ ካብ ግብጽ ምስ ተበገሰ ኣብ ዮርዳኖስ ምስ በጽሐ ክኸፍልዎ ብሓይሎም ክሳገሩ ስለዘይከኣሉ ብቴክኖሎጂ ተጠቂሞም እግዚአብሔር ዮርዳኖስ ብተኣምር ሓይሊ ከፊሉ ብጸጋም ብየማን ገይሩ አንቂጹ በቲ ንቁጽ መሬት አስጊሩዎም ይዝብለና እስራኤላውያን ኣብ ዮርዳኖስ ዓቢ ተኣምር ተገይሩ ማለት ኣብ ኢያሱ ጊዜ ከምኡውን ኣብ ካልኣይ ነገሥቲ ምዕራፍ 2 ቁጽሪ 8 ዘሎ መጽሓፍ ቅዱስ ዝነግረና ኤልያስ ኤልሳዕ ወደ መዝሙሩ ኣብቲ ክዘራረብ ከሎ ደለኻዮ ለምነኒ ከይዓረኩ ከለኹ ክበካየ ኢሉ ዝዘራረበሉ ዝነበረ ቦታ እንዲሁ ስለዚ ዕጽፍኻ እንኳ ናትካ መንፈስ ዕጽፊ እዩ ኮይኑ ይወሃበኒ ኣይ እንተ ዳሪኢኻኒ ክግበረልካ እዩ እንዳበለ ክዘራርቦ ከሎ በዚ ግዜ ዮርዳኖስ ኣብ ቅድሚት ክሳገሩ ስለዘይከኣሉ ክሓልፉ ስለዘይከኣሉ ስለዝኸልከሎም ኤልያስ ምስ ኤልሳዕ ኮይኑ ባርኖስ መጠምጠሚኡ ገይሩ ምስ ሃረሞ ኣብ ክልተ ነቂጹ ብኡ ተሳጊሩ ድሓሪ ሓሊፉ ብኢያሪኮ ድሕሪ ንሰማይ ዝዓረገ ኤልያስ እስም ዓቢ ተኣምር ተገይሩ ብኤልያስ ተኣምር በቲ ጻድቕ ጸሎት ቃል ኪዳን ኣብዚ ግዜ እዚ ዮርዳኖስ እንተወሰነ ግዜ አንቂጽዎ እዩ ኣድሪቕዎ እዩ ብጨርቁ በባርኖስ ገይሩ እስራኤል ዓቢ ተኣምር ዝግበረሉ ዝነበረ ፈለግ ዮርዳኖስ ከምኡውን ናይ ኢዮብ ናይቲ ብዙሕ መከራ ተቐቢሉ ሰበይቱ ዋላ እኳ ተሞተቶ ደቁ ተጠፍእዎ ክብሩ ዝኑ ኩሉ ተጠፍአ ሰይጣን ምስ ሙሉእ ሓይሊ ሰራዊቱ ኣግዒዙ ዋላ እኳ ዝተዋግኦ ኢዮብ ኣቦና ግን ደየማረረ ዝኩሉ ደውየታት መከራታት ክመጽእ ከሎ ኣብ መወዳእታ ኣገልግሎት ፈተኑ ብዓወት ከጠናቅቕ ከሎ እቲ ደዊ ኣበይ ረጊፉሉ ኣበይ ተቐንጢጡሉ ተልና ኣብ ዮርዳኖስ ተሓፂቡ እዩ ስለዚ ዮርዳኖስ በዛ ኣጋጣሚ ፈዋሲ እዩ ማለት እዩ ፈለገ ዮርዳኖስ ንብሎ ዘለና ፈዋሲ እዩ ኣብ ካልኣይ ነገሥቲ ምዕራፍ 5 ቁጽሪ 14 ናይ ሶርያ ንጉስ እቲ ንጉስ ንዕማድ ዝበሃል እዚ ኩሉ ለምጹ እቲ ደዊኡ ተሳቅዩ ኣብ ሶርያ ኣብ ኣባና ፋርፋና ደማስቆ ዓበይቲ ቀላያት ክፈውስ ዘይከኣለ ኣብ ዮርዳኖስ መጽኡ መጀመርያ ንዕቕዎ ዝነበረ ቀላይ ንቀላይ ዮርዳኖስ እንታይ ክፍውሰኒ ቀላይ ንቀላይ ናይ ሃገር ናይ በዓል ኣባና ፋርፋ ደማስቆ ሎ ኣይ ዓቢን እንታይ ማለት እዩ ኢሉ ኣይ ስኢልካ እቶ ኢሎሞ እቲ ኤልሳዕ ናይ እግዚአብሔር ሰብ ንገረካ ስኢልካ እቶ ኢሎሞ ናብቲ ጸበል ዮርዳኖስ ብቅጥልቕ ኢሉ 7 ግዜ ምተሓፀበ ካብቲ ዝነበሮ ደውየ ካብቲ ለምጹ ድሒኑሉ ይብለና ዮርዳኖስ ፈዋሲ ነይሩ ማለት እዩ ብዙሕ ተኣምር ይገብረሉ ለእግዚአብሔር ካልኣይ ንብዙሓት ቆላይ ብስጋ ደውየ ይፍውሰሉ ነይሩ እዚ መጽሓፍ ቅዱስ ተጻሓፈ እዩ ዘይተጻሓፈ ግን ኣዝዩ ብዙሓት ካብ ደውየን ከም ተፈወሱ ንምግማት ኣይጸግመናን ዮርዳኖስ ማለት እዩ ስለዚ ዮርዳኖስ ኣብ ብሉይ ኪዳን ጥራሕ ዘይኮነስ ኣብ ሐዲስ ኪዳን ብዙሕ ነገር ይግበረሉ ነይሩ ዮሐንስ መጥምቕ ኣበይ ኮይኑ እዩ ዝመጸ ክንብል ከለና ካብ እስራኤል ካብ ዚፋት ክመጽእ ከሎ መንገዲ እግዚአብሔር ኣቕንዕዎ እንደገና እቲ ጽርግያታት ይጸረግ እንዳበለ ኣዋጅ እንዳተናገረ ክመጽእ ከሎ ዮሐንስ መጥምቕ ኣብዚ ግዜ እዚ ኣብ ዮርዳኖስ ኮይኑ ናይ ሓጢያት ሕድገት የጠምቕ ነይሩ ይብለና ኣበይ ኣብ ዮርዳኖስ ይመሪጽዎ ከጠምቕ ምንታይ ታሪክ ናይ ዮርዳኖስ ይፈልጥ ዮሐንስ መጥምቕ ኣብኡ ኮይኑ ዘጠምቕ ዘሎ ሃብታማት መጽኦም ምስ ዮሐንስ ተረኸብሉ እዞም ዓቀይታት ናይ ሮማን ወታደራት ኣብኡ እዮም ተራኺቦም እቶም ኦሪት ሓለቕቶት ኣብቲ ግዜ ትነበሩ ሰለስቲኦም ፓርትታት ምስ ዮሐንስ ተራኸብሉ ኣበይ ኣብ ዝፈለገ ዮርዳኖስ ኣብዚ ኮይኑ ናይ ሕድገት ሓጢያት
ናይ ንስሓ ዘጠምቕ ዝነበረ ዮሃንስ መጥምቕ ኣብዚ ቦታ ኮይኑ ሃፍታማት ታክንገብር ክብሎ ከሎ ክልተ ዘለኩም ሓደ ካፍሉ ሞያ ዘለኩም ብሞያኹም ፍልጠት ዘለኩም ብፍልጠትኩም ገንዘብ ዘለኩም ብገንዘብኩም ኣካፍሉ ነቲ ፍጥረት ክትጸድቁ ተደሊኹም ስለዚ ናይ ሰብኣውነት ትምህርቲ ናይ ምትሕግጋዝ ትምህርቲ ናይ ሓልዮት ትምህርቲ ዮሃንስ መጥምቕ ዘምህራሉ ቦታ እዚ ቦታ እዚ ስለዚ እቶም ዓቀይቲ መጽኦም ታንገብር ኢሎሞ ዘይገንዘብኩም ኣይትውሰዱ ግቡ ኣይትጠቀሙ ነቲ ድኻ ኣይተብክይዎ ብሓሶት ኣይትኽሰስዎ ስለዚ ኩሉ ብሓንቲ ዓይኒ ጌርኩም ኣመሓዳድርዎ በዓልየት ብዘርኢ ኣይተኸፋፍልዎ እንዳበለ ናይ ሰብኣውነት ናይ ፍቕሪ ናይ ሓድነት ትምህርቲ ዝሰበኸሉ ዮሃንስ መጥምቕ ኣብዚ ማለት ኣብዚ ቦታ እዚ ነቶም ናይ ሃይማኖት ናይ ኦሪት ካህናት ከዓ ተጠንቀቑ ኢሉ ገሲጹ ዝወቀሰሉ ቦታ እዩ ከብድኹም እቲ ጎድጓዳ ይምላእ እቲ ኮረብታ ከፍ ዝበለ ኸላይ ዝቅ ይበል ሜዳ ይኹን እቲ ብትዕቢት ተወጢሕኩም ዘለኹም ትሕት በሉ ዝጎደለ ብሓጢያት ዝጎደለ ሰውነትኩም ብጽድቂ ምልእዎ ይስተኻኸል እዚ ሜዳ ምክንያቱ ኢየሱስ ክርስቶስ ይመጽእ ስለ ዘሎ ብድሕረይ ተስተኻኺልኩም ተቐበልዎ ተስተኻኺልኩም ብትሕትና ብጽድቂ ተዓጢኩም ተቐበልዎ እንዳበለ ዝጎንሐሉ ዝገሰጸሉ ቦታ እዩ ከምቲ ዝመስለኩም ንሕና ደቂ አብርሃም ኢና እንዳበልኩም ብወዲ አብርሃምነት ገነት ክትኣትዉ ኣይትኽእሉ ፍረ ዘይፍሪ ገረብ ክቁረጽ እንዳበለ ንኹሎም ብዝምልከቶም ዘምህረሉ ዝነበረ ቦታ እዩ ዮርዳኖስ ናይ እግዚአብሔር ቃል ዝነግረና ማለት ስለዚ ብዮናና ቃል ብዮናና ትርጉም እንታይ እዩ ኤጲፋና ይበሃል ኤጲፋናን ማለት መለኮት ምግላጽ መለኮት ተገለጸሉ ቦታ ማለት እዩ ጊዜ ማለት እዩ እዚ ዕለት እዚ ብዮናናን ኤጲፋናን ይበሃል መለኮት ተገለጸሉ መለኮት ናይ እግዚአብሔር ናይ ኢየሱስ ክርስቶስ መለኮታዊ ባህሪው ልተገለጸሉ ቦታ እዩ ኣብ ዮርዳኖስ ክንርኢ ከለና ማለት እዩ ዮርዳኖስ መለኮታዊ ናይ ኢየሱስ ክርስቶስ ናይ እግዚአብሔር ተገለጸሉ ሚስጥር እዩ ምክንያቱ ዋላ ኣብ ማቴዎስ ወንጌል ክንርኢ ከለና ኣብ ማቴዎስ ወንጌል ምዕራፍ 3 ቁጽሪ 11 ዮሐንስም ተዛረቦ ናይ መለኮትነት ዝገልጽ ሚስጥር ከም ዝኾነ ዘረድእና ዮሐንስ ኣነ ብማይ ኸጠምቐኩም እሱ ግን ብማይ ብመንፈስ ቅዱስም ብሓዊ ኸጠምቐኩም ንሱ ኣነ ካብኡ ይንእስ እቲ ብድሕረይ ዝመጽእ እሱ ካባ ይበልጽ ኣነ ፍጡሬ እሱ ኣምላኽ እዩ ኣነ ተላኣኽናቱ እሱ ናተይ ለኣኽ እዩ ኣነ ባርያዬ ንሱ ጎይታ እዩ ስለዚ ኣብ ኢዱ ኸላይ መንሲ ኣሎ ነቲ ዓውዲ ዘጽርየሉ መንሲ ኣብ ኢዱ ኣለዎ ነቲ እንክርዳድ ኣኪቡ ብሓዊ ከጥፍኦ እዩ ነቲ ስርናይ ኰላይ ናብ ቆፎ ከእትዎ እዩ መኒሱ እቲ ብድሕሪ ዮሐንስ ዝመጽእ ዘሎ ኢየሱስ ክርስቶስ መለኮት መንሲ ኣሎ ኣብ ኢዱ ዝፈላሊ ዓውዲ ዝፈላልየሉ ማለት እዩ ነቲ እንክርዳድን ነቲ ስርናይን ዝፈላልየሉ ኣብ ኢዱ እዩ እቲ ኣብ ዮርዳኖስ ዝጥመቕ ዘሎ ኢየሱስ ክርስቶስ ብኢደ ዮሐንስ ዝጥመቕ ንሱ ናይ ባህሪ ኣምላኽ እዩ በዓል ስልጣን እዩ ነቶም ሓጣን ብክርዳድ ተመሰሉ ናብ ገሃነም ሓዊ ዘቃጽል ነቶም ስርናይ ተባሃሉ ኣብ ጎተራ ተባሃለት መንግስተ ሰማያት ዝኣቱ እሱ ናይ ባህሪ ኣምላኽ እዩ ብስጋ ዝተገለጸ ኣብ ዮርዳኖስ በኣይ ዝጥመቕ ንሱ ናይ ባህሪ ኣምላኽ እዩ ሁሩእ እምኔ ንውሃብየ እንዳበለ ነቶም ጻድቃናት ንዑናባይ ደቀይ እቶም ሓጣን ካባይ ርሓቁ እንዳበለ ዘፋኑ ኣብ ዙፋን ተቐሚጡ ነተን ሓጣን ብጠል ተመሰሉ ክሂዱ እንዳበለ ብጸጋም ዘፋንዎም ነቶም ጻድቃናት ብበጊዕ ተመሰሉ ኹላይ ብየማን ቆይሙ ኣብ ፍርዲ ኣቐሚጡ ከከምቲ ሰርሖ ኩሉ ሰብ ከከምቲ ድሰርሖ ከከምቲ ድኻሙ ደሞዝ ድኸፍል እሱ እዩ ይብል ኣሎ ዮሐንስ መጥምቕ ማለት እዩ መልእክተኛ ሓቀኛ ናይ እግዚአብሔር መልእክተኛ ማለት እዩ ስለዚ እሱ እንዳበለ ናይ ኢየሱስ ክርስቶስ ኣምላኽነት
ናይ ዮሐንስ ኮላይ መልእክተኛ ምዃኑ ሰውነቱ ዝቅ እንዳበለ ኢየሱስ ክርስቶስ ኮላይ ናይ ባህሪ አምላኽ እንዳበለ ይምስክራል። እዚ ምስክርነት እዚ ናቱ ናይ መንፈስ ቅዱስ እዩ። ነዚ ምስክርነት ካብ በረኻ ዝመፀ ነዚ ምስክርነት እዩ ካብ ሰማዕታት ካብቶም ሄሮዶስ ዝቆተሎም ኣእላፋት ጻውንቲ ክተርፉ ዝገበሮ ነዚ ምስክር ተባሂሉ ነዚ ሓቂ እዚ ክዛረብ መንገዲ ከጽርክ መንገዲ ከቀንዕ አዋጅ ክዛረብ ኢየሱስ ክርስቶስ ናይ ባህሪ አምላኽ ዝብል አዋጅ ምጥማቅ ጥራሕ ዘይኮነስ ናይ ኢየሱስ ክርስቶስ ባህሪ አምላኽነት ንዓለም ከበስር ክምስክር ብስጋት ተገለጸ ናይ ባህሪ አምላኽ ዝብል ንክዛረብ እዩ መጽዮ። ስለዚ እዚ ምስጢር እዚ ሕድሕድ ክርስቲያን ክፈልጦ ዝግባእ እዩ። ንምንታይ ሓደ ሃፍታም ንሓደ ወዱ ገዝኡ ኸብርሶ ተኮይኑ እቲ ዝወርስ አካል ርስቲ ናይ አቦኡ ክፈልጦ ኣለዎ። ርስቲ ጥራሕ ዘይኮነ ክፈልጥ ዘሎ አቦኡ መን እዩ ኣዲኡ መን እዩ ክፈልጥ ኣለዎ። አቦኡን ኣዲኡን ዘይፈለጠ ግን ርስቲ ክወርስ ኣይኽእልን እዩ። እዚ ሰብ ብቑዕ ኣይክኸውንን እዩ ማለት እዩ። አቦኡ ክፈልጥ ክኽእል ኣሎ። አቦኡ ጥራሕ ዘይኮነስ ናይ አቦኡ ስርዓት ናይ አቦኡ ምሕደራ ናይ አቦኡ ፀባይ ክፈልጥ ክኽእል ኣሎ። ምክንያቱ ሙሉእ ሓላፍነት ተዋሂቦ ርስቲ ናይ አቦኡ ክወርስ እንተኮይኑ ተኣማንነት ኮይኑ ክርከብ ክኽእል ኣሎ አቦኡ ምፍላጥ ጥራሕ ኣይኮነን። ስለዚ ርስቲ ናይ ስላሴ ክንፈልጥ ተኮይና እግዚአብሔር ፈጣሪና ብሓድነቱን ብሰለስትነቱን ክንፈልጦ ግዴታ እዩ። ፈጣሪና ክንፈልጦ ግዴታ እዩ። ናይ ምስጢር ክንፈልጥ ማለት እዩ ናይ እግዚአብሔር። ስለዚ እዚ ምስጢር ስላሴ ኣብ ዮርዳኖስ ዝተገለጸሉ እዩ። ቀደም እዚ ምስጢር ዝሕቡኡ ምስጢር እዩ ነይሩ። ተፈለዩ ተወሰኑ ጻድቃናት ጥራሕ ይፈልጥዎ ነይሩ። አብርሃም ብስላሴ ብሰብ ሰለስተ ሰብ ተመሲሎ ስላሴ ኣብ ገዝኡ ኣትዮም ኣብ ዘፍጥረት 18 ንፈልጦ ማለት ኢሳይያስ ኮላይ ቅዱስ ቅዱስ እናበሉ ሱራፌል ኩሩቤል 6 ክንፊ ዘለዎም ኣብ ትንቢተ ኢሳይያስ 6:5 ርእይዎም እዩ። ስላሴ ሰለስተ ቅዱስ ቅዱስ ንስላሴ ክምስገኑ ከሎ ተወሰኑ ጻድቃናት ናይ ስላሴ ምስጢር ይንገሮም ነይሩ። ተረፈ ግን ስውር ሕውእ እዩ ነይሩ። አይሁዳውያንም ን30 ዓመት ኢየሱስ ክርስቶስ ምስኦም ክመላለስ ከሎ ካብ ቤተልሔም ጀሚሩ ክሳብ ዮርዳን ክመላለስ ከሎ እቲ ናይ አምላኽነቱ ምስጢር ነገረ መለኮቱ ሕውእ እዩ ነይሩ። ኣይፈልጥዎን እዮም ነይሮም። ኣብዚ ግዜ እዚ ሕጂ ዝግለጽ ዘሎ ኣብ ማቴዎስ ወንጌል ምዕራፍ 13 ቁጥሪ 16 ኣብ ዮርዳኖስ ፈለገ ዮርዳኖስ ኣብኡ ሕጂ ይግለጽ ኣሎ። ብዮሐንስ ጥራሕ ዘይኮነስ ብእግዚአብሔር ኣብ ይግለጽ ኣሎ። ዮርዳኖስ ወሪዱ ክጥመቕ ከሎ እግዚአብሔር ኣብ ይመስክሩ። ሰብ ጥራሕ ኣይኮነን መስክሩ። ናይ መጀመርያ ምስክር እግዚአብሔር ኣብ እዩ። ድሕሪ ጥምቀት ክብሩ መሃሩ ተባሂሎም ድሕሪ ትንሣኤ መንፈስ ቅዱስ ምስ ወረደሎም ሃዋርያት ተኸቲሎም እዮም ናይ ክርስቶስ ትንሣኤ አምላኽነት ዝመስከሩ። ስለዚ እግዚአብሔር ኣብ ሰለስቲኦም ኢና ርኢና ናብ ዮርዳኖስ። እግዚአብሔር መንፈስ ቅዱስ በርግቢት አምሳል ናብ ኢየሱስ ክርስቶስ ናብ እግዚአብሔር ወልድ ክወርድ ንሪኦ። እንደገና እግዚአብሔር ወልድ ካብቶም ሰለስተ አካል ሓደ አካል ኣብ ዮርዳኖስ ኮይኑ ይጥመቃል ብኢድ ዮሐንስ። እቲ ሳልሳይ አካል እግዚአብሔር ኣብ ሰማይ ኮይኑ ኮላይ ታይ ይብል ኣሎ? ዝፈትዎ ወደይ ንሱ እዩ፣ ንዕኡ ስምዕዎ፣ ንዕኡ ተዓዘዝዎ፣ ብባህሪ ዝመስለኒ ብስልጣን ሓደ ዝኾነ ናይ ባህሪ ወደይ ንዕኡ ስምዕዎ ዝብል ምስክርነታት ግልጽ ንዓለም ዝተገለጸ ኣብ ዮርዳኖስ እዩ። ክሳብ ሰዓት ኣይተገለጸን እቲ ምስጢር ነይሩ። ሕጂ ግን ብግልጽ እዩ ዝገልጾ ዘሎ። እግዚአብሔር ኣቦ ንወዱ ብባህሪኡ ንዝመስሎ ወዱ ብስልጣን ተኻኸሎ ወዱ ንዕኡ ስምዕዎ፣ ንዕኡ ዘይሰምዐት ነፍሲ ግን ክትጠፍእ እያ ስምዕዎ ተዓዘዝዎ ዝብል ንወልዲ ምቕባል ንኣብ ምቕባል እዩ። ንወልዲ ዘይምቕባል ንኣብ ዘይምቕባል እዩ። ንወልዲ ምቕባል ንመንፈስ ቅዱስ ምቕባል እዩ። ንኣብ ዘለዎ ንወልዲ ኣለዎ። ኣቦ ስለ ዝኾነ እግዚአብሔር ኣብ ካብ ወልዲ ኣይበልፅን እዩ። እግዚአብሔር ኮላይ ኢየሱስ ክርስቶስ ስጋ ለቢሱ ኣብ መሬት ስለተመላለሰኻ ካብ ኣብ ከዓ ይበልፅን እዩ። ወይም ኮላይ ካብ ኣብ ኣይንእስን እዩ። መንፈስ ቅዱስ ሰራጭ ስለ ዝኾነ ካብ ኣቦ ይንእስን እዩ፣ ካብ መንፈስ ቅዱስ ኣይንእስን እዩ። ምክንያቱም ስላሴ ብስልጣን ብመለኮት ብኣገዛዛ ዝዓለም ብምፍጣር ብምምሕዳር ሓደ እዮም። ኣፈላላይ የብሎምን።
ኣብ ዮሐንስ ወንጌል ምዕራፍ 10 ቁጥር 30 ኣነን ኣብን ሓደ ኢና ኢሉ ኣቐሚጡሎ ሓደ ማለት ብስልጣን እዩ ንዑ ስምዕዎ ክብል ከሎ ብስልጣን ዝመስለኒ ببهاريات نعاي كلها مثلا ودي يمو نعو أملاك نسمعوه نعاي زلني نعو على ويو سلازي أنا أبو يكون نسو ودي يكون نسو سقال بيسو كم سب كم هركر أرعايا مسالي كون ولا يلمن ولا يودق يتس ببهاريات جن مساي حاد يو فتأنك زبل عالم زم حلال فول مستر سلاسي بحاجه فنتو يلو تجلس له عالم زرعية له سمعت له بينك زغنا علتي يردانوس እግዚአብሔር ዘዳለወሉ ሚስጥረ ስላሴ ንኸግለጽ እዩ ሚስጥረ ስላሴ ንኸግለጽ በሓድነቱ በሰለስተነቱ አቤሎ ወልዲ አቤሎ መንፈስ ቅዱስ መኒ አብ ከይንበል አቤሎ ሓደ ጥራሕና እግዚአብሔር ንፈልጥ ከይብል ወድሰብ ስለዚህ ንፍርዱ ምክንያት ያቀርብን ይሕጅ እግዚአብሔር ሰለስተ መኻኑ ብምንታይ ብስም በግብሪ በአካል ሰለስተ መኻኑ በስልጣን በመለኮት በአጋዛዝ አገን ሓደ መኻኑ ተቀሚጡ ስለዘሎ ንዘቅርቦ ምንም ምክንያቱ ተቀባልነት አይልዎ እንደሕር ሕጂ ማለት እዩ በዚህ ምክንያት ክጥመቅ ከሎ እቲ ጥምቀት ንምንታይ ተደልዩ ዘሎ እቲ ጥምቀት ምክንያቱ ዘይተጠመቀ ዘይአመነ ኩነኑ ስለተባለ ዘይተጠመቀ ዘይአመነ ክፍረዲ ስለተባለ አማርቆስ ወንጌል 16 ዘይአመነ ዘይተጠመቀ ክፍረድ እዩ ሕገ መንግስቱ እዚ ከምዝኒ ዓለም መንግስት ሕገ መንግስቱ ጽዮም ዘተግብርዎ እዚ ኻናይ ስላሴ ሕገ መንግስቱ እዩ ታይ ዝብል ዘይአመነ ዘይተጠመቀ ክፍረድ እዩ ጥምቀት ተድልዩ ጥምቀት መን ጀሚሩልና ክንጥመቅ ስለዚህ ሓደ ዝጀምረልና አካል ክሉ አሎ ስለዚህ ተዓሲርና ስለዘለና በኃጢአት አዳም ክንነጻሃለና ክንሕጸባለና ናይ እግዚአብሔር ውልድነት ተመንጢልና ኢና በቦና በዴና በህዋን በአዳም ምክንያት ውልድነት የብልናን ምክንያቱ አነ ናይ ሰይጣን ባሪያ ናይ ሰይጣን ጉዜ ሱቁላይ ጎይታ ኢሎም ወለድና ፈሪሞም አዳምን ህዋንን በቃ ንሕና ናይ ባሪያ ተገዘእቲና ኢሎም ምንታይ ምስማረኹም ሰይጣን እቲ ባርነት ተመከራ ቆለሎ ምእንቲ ስለዚህ ግደፈና ብልዎ ከለው ክገድፈኩም ክምሕረኩም ተደሊኩም ሕርሙ ለይልዎም ንሕና ናይ ዲያብሎስ ባሪያ ኢና ኢሎም ከዓ ፈሪሞም አፈሪሞም ተሓንቲ ኣብ ሲኦል ታደብዳቤ ተሓንቲ ኣብ ዮርዳኖስ ኣቀሚጥዋ ኣብ ዮርዳኖስ ዝመፀላ ምክንያት ብመለኮታዊ ሓይሉ ገይሩ ከቅልጣ ኣቅሊጡ ከጥፋኣ ዛዕዳ ደብዳቤ ናብ ዮርዳኖስ መፂ ዘሎ ኢየሱስ ክርስቶስ ስለዚህ ሕጂ ኣብ ዮርዳኖስ ምስ ወረደ ዝፈትዎ ወደይ ዝብል ድምፂ መፅዩ ልክዕ ንሕና ኮላይ ናብ ዮርዳኖስ ተባለት ቤተክርስቲያን በርብዓና በ80 ምተጠምቅና ደቀይ ንበሃል ውልድነት ናይ ስላሴ ንረክብ እቲ ዮሐንስ ወንጌል ምዕራፍ 1:12 ዘሎ ብስሙ ዝኣመኑ ንዑ ተቀበልዎ ናይ እግዚአብሔር ውልድነት ተዋሂብዎም መሰል ተዋሂብዎም ተባሃለ መሰል ናይ እግዚአብሔር ውልድነት ተዋሃበና ደቂ እግዚአብሔር ንበሃል ንሕና ብትክክል በቃ ካብ መንፈስ ቅዱስ ካብ አብራኸ ዮርዳኖስ ክንውለድ ከለና ቢዮርዳኖስ ጸበል ክንሕጸብ ከለና ቤተክርስቲያን በ40 ክንጥመቅ ከለና ከምቲ አብ ዝፈትዎ ወደይ ዝበሎ ተጥምቀት ንክርስቶስ ታይገብረሉ አምላኽ ናይ ባህሪ አምላኽ ይኮ ተሓጢያት ነይርዎ ተሓጢያት ዘለዎ ይኮ ክነጽህ ተባሂሉ ይጥመቕ ሰብ ንስሓ ዝኣቱ ሰብ እንኮ ንስሬት ሓጢያት ዝሰማምዖ ሰብ ኢየሱስ ክርስቶስ ናይ ባህሪ አምላኽ ይኮ ሓጢያት ከምዘይብሉ እንኳን ፈታዊ ጸላይ ከይተረፈ ጲላጦስ መስኪሩልኝ ምንም ሓጢያት በደል የብሉን ኢልዎ እዩ ስለዚህ ናይ ባህሪ አምላኽ እዩ ኣብ ስጋ ለቢሱ ሰብ ዝገብሮ ገይሩ ተተባሃለ ሓጢያት ግን ኣይገበረን ሓጢያት ዝሰማምዖ ባህሪያት ኣይኮነን አምላኽ ንጹህ ባህሪ እሱ መላእክት እኮ ሓጢያት የብሎምን እንኳን እግዚአብሔር ማለት ኢየሱስ ክርስቶስ ንምንታይ ተጠሚቆ እሱ ተጠሚቆ ንዓና ተጠመቁ እዩ ንምንታይ ገዳመ ቆሮንቶስ ኣትዩ ጾም ደድልዮን ኤልያስ እዩ ካብ ንጉስ ከምልጥ ካብቲ ሳሕለት ካብቲ በትሪ ካብቲ ሴፍ ከምልጥ ጾም ደድልዮ 4 መዓልቲ 4 ለይቲ ደልዮ ነገር ክቅበል ኣብ ሲና ወፂኡ ጽላት ክቅበል ሙሴ ጾም ደድልዮ ወዲ ሰብ ጾም ደድልዮ ኢየሱስ ክርስቶስ ጾም ደድልዮ ንምንታይ ናይ ባህሪ አምላኽ ይኮ
እሱኮ መንሲ እቲ ዓውዲ ዘጽርየሉን ክርዳስ ስርናይን ዝፈልየሉ ኣብ ኢድሎ ተባሃለ ናይ ባህሪ ኣምላኽ እንታይ ጾም የድልዮ እሱ ንምንታይ ጸይሙ ንዓይን ንዓኻትኩምን ጾሙ ጸልዩ ክብለና ኣርኣያ ክኾነና ብርቱዕ መምህር ግበሩ ኢሉ ይገብር ገይሩ ይግበሩ ዝብል ብቃልን ብተግባርን የምህር ስለዚ ብቃል ጥራሕ ዘይኮን ብተግባር ከምረና ስለደለ ናብ ዮርዳኖስ ኮይዱ ተጠሚቁ ተጠመቁ እሱም ካብ ቀደም ናይ ባህሪ ኣምላኽ እሱ ሕጂ ዮርዳኖስ ስለዝወረደ ናይ ውልድነት ካብ ኣብ ስለተዋሃቦ ይኮነን እሱ ኣቀዲሙ ዝነበረ እዩ ኣቀዲመ ዝነበርኩ ዳሕራዋይን ቀዳማዋይን ኣልፋና ኦሜጋ ዝነበርኩ ካብ ዘለዓለም ህያው ዝኾንኩ ናይ ሞትን ናይ መርሖ ስልጣንን ኣብ ኢደይ ዘለኒ ኢሉ ኣብ ራእይ 1:17 ኣምላኽነቱ ቀዳማዋይን ዳሕራዋይን ኣልፋ ኦሜጋ ምዃኑ ንዮሐንስ ወንጌላዊ እሱ ኣረጋጊጽሉ ስለዚ ጥምቀት ንመን እዩ ንዓይን ንዓኻትኩም ስለዚ ንዓለም ነተኣሚኑ ዝጥመቕ ውልድነት ንኽቅበል ምሳሌ ኣርኣያ ኮነና ግልጽ ብዝኾነ ብጽሑፍ ጥራሕ ዘይኮነስ ብተግባር ኣብ ጥምቀት ኣትዩ ክጥመቅ ከሎ መንፈስ ቅዱስ ወሪድሉ ንዓና እዩ ምሳሌ ስለዚ ንሕናም ክንጥመቅ ከለና መንፈስ ቅዱስ ይወርደልና ርኩስ መንፈስ ርሒቁ ኣዳማዊ ሓጢኣት ጠፊኢልና ውልድነት ንረክብ ማለት እዩ መንፈስ ቅዱስ ይሓድረና ናይ እግዚአብሔር መንፈስ ምሕደር ንኸውን እግዚአብሔር ኣብ ኮላይ ወደይ ይብለና ደቀ ስላሴ ንኸውን ናይ ስላሴ ውልድነት ንረክብ በርባዓብ 80 ስለተጠመቅና ናይ እግዚአብሔር ውልድነት ኣለና ንሕና ብእግዚአብሔር ንኣምን ኢና ብክርስቶስ ንኣምን ኢና ብክርስቶስ ተሰቀለ ንኣምን ኢና ብናቱ ብጎኑ ዝፈሰሰ ደም ቅዱስ ሥጋ ቅዱስ ደሙ ወሲድና ኣለና ኣብ ቀራንዮ ተሰቀለ ማለት እዩ ቅዱስ ደሙ ኮላይ ካብ ጎኑ ዝፈሰሰ ትማይ ተጠሚቅና ኣለና ንሕና ሕጂ ኣመንቲ ኢና ስለዚ እዚ ጥምቀት ተኻሂዱ እዚ ምስጢር ተኻሂዱ ኣብ ዮርዳኖስ ናይ እግዚአብሔር ውልድነት ረኺብና ናይ እግዚአብሔር መንፈስ ቅዱስ ምሕደሪ ኮይና ምስተጠመቅና ማለት እዩ ድሓር እንታይ ዝብለና ኣብ ማቴዎስ ወንጌል ምዕራፍ 3 ካብ 13-16 ዘሎ ኢየሱስ ክርስቶስ ብኢደ ዮሐንስ ክጥመቕ ናብ ፈለገ ዮርዳኖስ ወሪዱ እዩ ዝብለና ዘሎ ንምንታይ ወሪዱ ምክንያቱ ኣሲርና ስለ ዘለና ንሕና ክንፍታሕ ረሲዕና ስለ ዘለና ንሕና ክንሕፀብ ጠፊእና ስለ ዘለና ክንምለስ ሞይትና ስለ ዝኾነ ህያዋን ክንከውን ታሪኽና ክልወጥ ናይ ጽልኢ መንደቕ ስለ ዘሎ ክፈርስ ናይ እግዚአብሔር ውልድነት ሲኢና ስለ ዘለና ናይ እግዚአብሔር ውልድነት ክንረክብ ክንሕደስ ካብ ዘይጠፍኡ ዘርኢ ክንከውን ዘለዓለማውያን ክንከውን ደቂ ንጉስ ክንከውን ደቂ እግዚአብሔር ክንከውን ናይ መንግስቱ ወረስቱ ክንከውን ባዕዳውያን ከይንኸውን ምጻተኛታት ከይንኸውን ስደተኛታት ዓዲ ናይ ሰማይ ዘይብልና ኣብ መሬት ጥራሕ ከም እንስሳ በሊዕና ሰቲና ናብ ሓውንን ንዳጉን ከይንኸውን ዘለዓለማውያን ክንከውን ኢየሱስ ክርስቶስ ታ ኮይኑ ከጠሚቁ ወሪዱ ኣብ 18:12 ኣብ ማቴዎስ ወንጌል ዘሎ ክገልጾ ከሎ እተን 99 ነገደ መላእክት ገዲፉ ነታ ሓንቲ ዝጠፍአት ንዓ ክደሊ ናብ እንባታት ናብ ኩርባታት ወሪዱ ይብለና 99 ነገደ መላእክት ገዲፉ 99 ናባጊዕ ገዲፉ እተን መላእክት ሕሩያት ኣብ ሰማይ ዘሎ ገዲፉ ነታ ዝጠፍአት ነታ ፍቆዶ ኩርባ ፍቆዶ በዓትታት ተወሺቃ ዘላ ነፍሲ ነታ ዝጠፍአት ኣዳማዊት ነፍሲ ንዓ ክድሕን ወሪዱ ካብ ልዕልና ናብ መሬት ስለዚ ፊልጵስዩስ ምዕራፍ 1:7 ገሊጹዎ ኣሎ እሱ ናይ ክቡር ኣምላኽ እዩ ናይ ባህሪ ኣምላኽ እዩ ነገር ግን ናይ ባህሪ ስጋ ለቢሱ ኣምላኽነቱ ከም ምምዛዕ ከይቆፀረ ሰውነቱ ኣዋሪዱ ሰውነቱ ይሕሲሩ ንዓና ሃብታማት ክንገብር ምእንታና ድኻ ኮይኑ ተዋሪዱ ክሳብ ሞት ክሳብ መከራ ተቐቢሉ ክሳብ ሞት ሰውነቱ ይሕሲሩ ንኣምላኽነቱ ከም ምምዛዕ ከይቆፀሮ ይብል ይገርም እዩ እንዲያም ሓሊፉ ተሪፉ ካብ መላእክቲ ንይሱ ይብሎ ካብ መላእክቲ ንይሱ ማለት ናይ ኣማልክቲ ናይ መላእክቲ ኣምላኽ ይሱ ናይ ኩሉ ፈጣሪ ይሱ መላእክቲ ዘይተጸፍዑ እሱ ተጸፊዑ
መላእክት ዘይተጎተቱ እሱ ተጎቲቱ መላእክቲ መጋቢያ ዘይወፁ እሱ ተጎቲቱ እሱ አቢሉ ምን ሓያል ይጠጠው ከብሎ እሱ ግን ክሳብ ክንዲ ዝኸይዱ ወሪዱ ናብ ሲካር ወሪዱ ናብታ ሳምራዊት ነተስፋ ቆሪፃ ተጨኒቃ ዝነበረት ሰበይቲ መሓሙሽተ ሰብኡት እንዳቀያየረት ከም ጨርቂ ትነብር ነበረት ስለዚህ መልሕቃ ተሰይሩዋ ምስ ወርቃ ተሰባቢራ ናብ ባሕር ክትሕል ዝቀረበት ናብ ወደብ ክትኣቱ ተስፋ ዝሰዓነት መርከብ ኮይና ትባዝን ዝነበረት ኣብ ሲካር ዝነበረት ጓል ኣንስተይቲ ንዓ ምእንቲ ህይወታ ቅይረላ ታሪኻ ቅይረላ እቲ ሸኸማ ከራግፈላ እቲ ቀንበርኒ ሓጢያት ክሰብረላ ካብ ኣጋንንቲ ካብ ጭንቀት ነፃ ከውፃ ኣቦኣ ዘይትፈልጥ ኣቦኣ መሲሕ ከፋልጣ ናብ ሲካር ወሪዱ ይወርድ ኣቦያ ኣቦ ይወርድ ጓሳ በጊዑ ተተሰይራ ናብ ጉድጓድ ይወርድ ከም ፃንዓ ኣደ ወዳ እንተ ዳ ኣብ እስር ቤት ተወሪዳ ትወርድ ናብ እስር ቤት ትኸይድ ክትፍትሖ ወሓስ ኮይና ሆስፒታል ተኣትዩ ወዳ ሆስፒታል ትኸይድ ምግቢ ሒዛብ ኣጠጠው ትብል ትወርድ ምን ትወዳ ኢላ ስለዚህ ጎይታ ኮላይ ደቆያ ተናባጊዕ ናይ ምን ንዕኒ ኢልኮ መፂ ዘሎ ኣብ ዮርዳኖስ ስጋ ለቢሱ ልጥምቕ ዘለኮ ነዛ ጠፍአት በጊዕ ኢሊ ስለዚ ወርድ ዘሎ ናሲካ ነታ ተጨነቀት ጓሉ ከድሐን ክብል ይወርድ ናብ ጌርጌሴና ወሪዱ ብሰይጣን ንተማረኸ ወዱ ኣብ ማቴዎስ 8 ንዑ ነፃ ከውፅእ ካብ ምርኮ ነፃ ንኸውፅእ ወሪዱ መልኣኽ ዘይሰድድ ትሑት ስለ ዝኾነ ጻድቃናት ነቢያት ኣለዎ እንዲም ንዖም ዘይሰዶም ትሑት ኮይኑ በዓሉ ተቀዳዲም ይኸይድ ነይሩ ስለዚህ ይወርድ ነይሩ ናበይ ናብ ጢባርያዶስ ባሕሪ ይወርድ ነይሩ ኣብ ማቴዎስ ወንጌል 14 እታ ማዕበል ትናወፅ ዝነበረት እታ ታንኳ እታ ማዕበል በዝሕዋ ትጫናንቕ ዝነበረት ሓያል ኣውነ ንፋስ ኣልዒሉ እቲ ሰይጣን ትዘንዶ ትገበል ዘጨንቃ ዝነበረ መርከብ ሃዋርያ ተሳፈርዋ ንዓ ከፃናንዕ ብርብዒ ለይቲ ፍርቂ ለይቲ ሓሊፍካ ዘሎ ሰዓት 3 ብእግሩ እንዳተራመደ ከይዱ ተጓዒዙ ናብኡ ወሪዱ ነታ መርከብ እንታይ ክገብራ ነቲ ማዕበል ከዘሓሕለሎ ነቶም ተጨኒቆም ኣብ ሞትን ኣብ ህይወትን ማእኸል ደለው ብሞት ዝሓልፉ ዘለው ብሓዊ ብሴፍ ዝሓልፉ ዘለው ደቁ ንዖም ከራጋጎም እንታይ ኮይኑ ወሪዱ ነቶም ጠመዩ ክዕግን ወሪዱ ናብ ቤተሳይዳ ነቲ 38 ዓመት መስዓራት ተጣቢቑ ዝነበረ ቤተሰቡ ክሳብ ዝድብርይዎ ተስፋ ወሪፆም ከይዳ ኣብቲ ፀበል ድሓን ኢሎም ደብረይዎ ሸቲቱ ዝነበረ ቁልሒሉ ዝጥምቶ ሰብ ድሰኣነ ንዕኡ ንክፍውስ ንወዱ ናብ መን ወሪዱ ናብ ቤተሳይዳ ወሪዱ ይወርድ ከም ትደና ወዳ ትወርድ እግዚአብሔር ካ ወሪዱ ነቲ ቤተሳይዳ ንመን ዝምሳሌ ንመን ዝምሳሌ እዚ ዮርዳኖስ ክንሓስብ ከለና ከምቲ ናብ ፈለገ ዮርዳኖስ ናብ ኩሉ ክወርድ ረኣና ኢየሱስ ክርስቶስ እስኻትኩም ኮላይ ምውራድ ክድይቡ ንላዕሊ ተኾንኩም መጀመርያ ምውራድ ዝቅድም ወሪድካ ንላዕሊ ኢየሱስ ክርስቶስ ናብ ዮርዳኖስ ምስ ወረደ ይድሓር ንሰማይ ዓሪጉ ናብ ክብሪ ማለት ከይወረድካ ሰብኣውነትካ ፍቅርካ ከይገለፅካ ንሰማይ ምውራድ ብልዕልና ብክብሪ የለን ስለዚ ውረዱ ማለት ውረዱ ናብ ተኣሰረ ሰብ ውረዱ ነቲ ተኣሲሩ ዘሎ ብነፍስን ተኣሲሩ ብሓጢያት ተኣሲሩ ዘሎ ከምኡ ኮላይ ብስጋ ተኣሲሩ ዘሎ ወድኹም ሓውኩም ናይ ሃይማኖት መራሕቲ ውረዱ ማለት እኳ እዩ ውረዱ ቦታትና ጥዑያቱ ኣቦታት ከም ዝወርድዎ ውረዱ ነዚ ኣብነት ገይሮም ኣቦታትና ዝወርዱ ከዘይ ወሪድና ካ ንውረድ ኣብኡ ዘሎ ተኽብሪ ውረዱ ኣብ ሆስፒታል ሓሚሞም ሳቆይ ተስፋ ስኢኖም ዘሎ ኣጆኹምና ንውረድ ሞ ነፃናንዓዮም ከም ክርስቶስ ኣብኡ ኮይና ነፃናንዓዮም ብስጋ ተዓሰሩ ወሪድና ነፃናንዕ ኣጆኹም ተስፋ ኣለኩም ቀቢፀ ተስፋ ይትዕደሩ ተስፋ ከይትቆርፁ የለን ብእግዚአብሔር ከይትብሉ ኣጆኹም ነቶም ጠመዩ ውረዱ ወሪድኩም ምፅንናዕ ጥራሕ ዘይኮነ ዘለቄታ ዘለዎ ለውጢ ከምፅእ ወሪድኩም ሓግዝዎም ውረዱ ኣቶም ሃብታማት ውረዱ ናበይ ናብቲ ጥሙይ ውረዱ ካብቲ ዘለኩም ከፊልኩም ክተብልዕዎ ናብኡ ውረዱ ግብረ ሰናይ ድርጅታት ኣለዉ እንዲ ከም በዓል ፍሬሚናጦስ ዝመሰሉ ኣብኡ ህፃውንቲ ኣሎ ኣደን ኣቦን ዘይብሎም ወለዲ ቀባሪ ጠዋሪ ዘይብሎ ወለዲ ኣለዉ እንዲም ኣብ ደገ ኣብ ፅርግያ ዝነበሩ ተኣኪቦም መፅኦም ናይ ኣእምሮ ሕሙማን ኣትዮም ኣሎ ኣብኡ ተኣኪቦም ኣለኩ ምውራድ እስከንኽኣል ናብ ሰብኣውነት ናብ ግብረ ሰናይ እስከንኽድ እስክንመላለስ ሰብኣውነት ክንምሃር ርህራሄ ክንምሃር እቲ ጨካን ልቦናና ክጠፍአልና ምእንቲ እስኪ ንርአይ ናብቶም ዝሓዘኑ ሰባት ናብቶም ተጨነቁ ናብቶም ተዓሰሩ ለካ ከም ዝሎ እዩ ክንብል ምእንቲ
ምንቲ ልቦናና ጨቂኑ ዘሎ ክርህርህ ኣብ ከምዚኦም ሰብኣውያን ነገር ክንመላለስ ከለና ኢናኮ እስኪ ኣቱም ወለዲ ደቁኹም ምውራድ ኣልምድዎም ናብ ሳይንስ ቴክኖሎጂ ምውራድ ምጽቡቕ እዩ ግን ትዝበለጸ ናብ ቤተክርስቲያን ምውራድ ኣልምድዎም ናብ ዝሓመሙ ሰባት ናብ ቻሪቲታት ግብረ ሰናይ ዘሎ ጽቡቕ ስራሕ ዝስርሐሎም ኮላይ ደቁኹም ሒስኩም ውረዱ ኣንስትኹም ሒስኩም ውረዱ ኣምህርዎ ሰብኣውነት ክመሃሩ ርሕርሕና ክመሃሩ እስኻትኩም ውረዱ እንደገና ደቁኹም ክወርዱ ግበርዎም ኣብ እስር ቤት ዘሎ ውሳቀዩ ዘሎ የብለይ እንዲ ኣነ ኣቦ የብለይ እንዲ ቤተሰብ የብለይ ቤተሰብ ዘሎ ይሕገዝ ኣሎ ኣነ ቤተሰብ የብለይ እንዲ ኣነ ክርስቲያን ደኾንኩን ኣነ ኣማን ደኾንኩን ኣበለውቶም ኣመንቲ ኣበለውቶም መንፈሳውያን መራሕቲ ኢሉ ተስፋ ይቆርጥ ኣነ ናይ መንዴ ኣነ ናይ መንዴ ኣብ ሽግረይ ሰዓት ደይ ወርዱ ለይድዮም ኣብ ፀበባይ ሰዓት ደይ ወርዱ ለይሉ ቀቢፀ ተስፋ ይሓድር እሞ ምናልባት ካሊ ፀጋም የማኑ ኢሉ ከይጥምት ድሓር ስለዚ ኣብ ፀገሙ ሰዓት ንውረደሉ ኣለኹ ንበሎ ኣነ ኣለኹ ንበሎ ከምቲ ደን ወዳ ኣለኹ ትብሎ ኣደይ ኣብ ሽግረይ ሰዓት ጠጠው ዝብለለይ ይብል በደይ ከይትመፅን ይብል ሽዑ ኣለና ንበሎ ከመደ ኮይና ኣለና ኢና ንውረድ ኣብቲ ዝሓመመሉ ቦታ ኣብቲ ኣሰረሉ ቦታ ኣብቲ ጠምየሉ ቦታ ኣብቲ ተፈናቀልቲ ዘለዎ ቦታ ወይድና ኣጀኹም ናይ ግዜ ጉዳይ እዩ እግዚአብሔር ክመልሰኩም እዩ እስራኤላውያን ድሕሪ 70 ዓመት እኮ ቦታኦም እኮ መሊስዎም እኮ ድሕሪ ነዊሕ ተጋድሎ እኮ ማንም ከይተቃለሰሎም እግዚአብሔር እኮ ብምሕረቱ ብናይ መላእክቲ ጸሎት ኣብ ሰማይ ኮይኖም ዝለመኑ ልመና እኮ መሊስዎም እዩ ኣጀኹም ትዕግስቲ የድልየኩም እዩ እምነትኩም ከይትውሕዱ ፈተና እዚ ዝፈተነ ዝኮላይ ክትፍተኑ ካብ ኢዮብ ኣይትወልጹን ኢኹም ንስኹም ፍቅርኩም ኣርእዩ ወጅኹም ዝጋይሩ ሕርሕዩ ኣቦኹም ይፈትወኩም የፍቅረኩም ሙሳኹም ዘሎ ኣጀኹም እዚ ስለተቀጻዕኹም በስጋኹም እግዚአብሔር የለን ማለት ኣይኮነን እዚ ኒ ኃጢአት ምልክት ማለት ኣይኮነን ኢዮብ በስጋው ስለተቀጻዕ ሰበይቱ ሲኑ ደቁ ሲኑ መሬት ተወሲዱ ጥርሑ ስለተረፈ ኃጢአተኛ ማለት ኣይኮነን ኒ ኃጢአት ውጽኢት ኣይኮነን አልዓዛር ኃጢአተኛ ነይሩ ማለት ተዕጫዓተ ደዌ ተቀጥቂጡ ኣብ ነዌ ወዲቁ ተሳቃይ ዝነበረ ኃጢአተኛ ትትኾን መላእክቱ መጽዮም ኣብ ሕቅፊ አብርሃም ኣይምስ ወሰዱውን ኣብ ሰማይ ምስከደ ኣይምተለምን ናቱ ውጽኢት ኣይኮን ኣጀኹም ኢልና ክንረጋጎም ናብቶም ተፈናቅሎ ንሃይማኖት አቦታት ጥራሕ ኣይኮንም ክኸዱ መንግስትን ክኸይድ ምእመናን ክኸዱ ሃፍታማት ክኸዱ ይውረድ ምውራድ እዩ ዮርዳኖስ ዘምህረና ምውራድ እዩ በቃ ክርስቶስ ወሪድ ይዝብለና ዘሎ ንዓና ከምህረና እኮ ዞም ደቀይ ተኾንኩም ስለዚ መምህር ንተማሃራይ ክመስል ኣሎ ውልድ ወላድክ መስል ኣሎ ስለዚህ ባሪያን ጎይታ ክመስል ኣለዎ እንዳወረደ ጎይቱ ትንጉስ እንዳወረደ ዘይወርዳ ቤተ መንግስት ጸንጭ ችግር ክፍጠር ይድሓር ሓደጋ ክመጽ ይድሓር ናይ ምቅጻል ጉዳይ ባሪያ ንጉስ ተወሪድ ክወርድ ኣሎ ባሪያ ኣይወርድ ተይልኩም ካሊ ጉዳይ እዩ ምናልባት ኣብ መንግስቱ ጻፋንቱ ጽዋዕታርቱ ተስፋ ዘይክህልዎ ክእል ኣብቲ መጽሓፍ ክሕከኽ ይኽእል ኣብቲ ናይ ንጉስ መጽሓፍ ምናልባት ንሕከኽ ንኽእል ምናልባት ዝሓዝናሉ ምንም ነገር የለን ትማዲ ሎሚ ጠምዮም ተሰዲዶም ንብሎም ነበርና ሃፍታማት ነይሮም ከማና ጽባሕ ንሕና እንታይ ዝሓዝናሉ ነገራት ኣለና ብድንገታዊ ኮይኖም ኣብ እስር ዝወረዱ ኣሎ ንሕና እንታይ ዝሓዝናሉ ኣለና ተቃያያራ እዩ ምንም ዝሓዝናዮ ነገር የለን ስለዚህ استعلم تخونه مدرخيا تاع عالم تخونه مدرخيا بقى تقايريتيا ስለዚህ ታ መድረክ ትኽፈት ስለዚህ ድራማ ኮይኑ ይሰርሕ ሰብ ብቻ ምስተጠፋት ምስተወደት ካሊ ሰብ ኮይና ንሪዮ ድራማያ ስለዚህ ንቕሕተበና ተተሳና ለካ ድራማያ ተዓለም ስለዚህ እንታይ ንግበር ንውረድ ዮርዳኖስ ዘርኤና ዘምህረና ናብቶ ጸጎሙ ሰባት ነብዛሓመሙ ሰባት ናብቶ ጨነቆ ሰባት ከየትካ ብስጋ ተጨነቁሉ ብነፍስ ተጨነቁሉ ስለዚህ መንገድ ጠፊዎም ዘምህሮም ሲኢኖም ተጨነቁሉ ብነፍሲ ብስጋ ከዓ ተጨነቁሉ ናብኦም እንዳወረትካ ምሕማይና ሃይማኖት አቦታ ጥራሕ ይኮናን ሃፍታማት ግዴታ መን ሒዞም እዮም ሃይማኖት አቦታት ክሰርሑ ዝኽእሉ ግዴታ እዩ ሃይማኖት መራሒ ክወርድ ግዴታ አርአያ ምሳሌ ኮይኑ ክንወርድ ግዴታ እዩ ንሕና ኢና ክርስቶስ እዩ መምህርና እሱ አርአያና ጌርና ክንወርድ ኣጀኹም ክነጸናንዕ ክንረጋግእ ግዴታ እዩ ከምቲ ዝገብርዎ ዘሎ ወለዲ እንደገና እቶም ሃፍታማት እቶም ምሁራት እቶም ምእመናን ወሪድና
ፍቅርና ንክርስቶስ ነቲ ሓውና ነቲ ብኣርአያ ስላሴ ተፈጠረ ሓውና ማን ይኹን ማን ብዘይገድስ ንዕኡ ኣጆኻ ክንብለሉ ክንበፅሐሉ ኣለና ነዚኡ እኮ ክርስቶስ ዝፈትወቶ ሳምራዊት በፂሕላ ናብ ሲካር መፂ ማንም ቅልቅል ድብላ ዘየለ ተስፋ ቆሪፃ ክሳብ ትመውት ሃኡ ብትቀላይ ኮይና ትፃናናዕ ነይራ ምክንያቱ ክትነብር ኣይካል መሬት ፀቢባታ ዕንቁ ኮይናታ ኣብዚ ግዜ እዚ ክርስቶስ መፂኡ ኣጆኺ ኢልዋ ተስፋ ኣለክዋ ሓጢኣት ተሰርሐ ኢልዋ ሓሙሽተ ሰብኡት ኣለዉ ኢልዋ ኣምፂ ኢልዋ ኣሰብኡት የብል ሓቂ ተዛሪብኩ ዛጓለይ ሸውሓ ክልተ ሓሙሽተ ሰብኣይ ይባል ሓዳር ዝበሃል ሓደ እዩ እስሙ ቤተክርስትያን ብሕጊ ብቃል ኪዳን ዝኣተወ ዝጋየር ድፈጥ ቤተክርስትያን ትፈልጦ እሱ እዩ ሓቂኻ ኢላቱ ስለዚ የብልክን ኢልዋ በዚ ምክንያት እሞ ናይ ህይወት ማይ ምሰስተየክ ኣነ ምን ምዃነ ተትፈጥኒ እሞ ስተንዶ ሰብኣይ ክሒዝክዮ ንዒ የብለይን ኢላቶ ኣስትዩ ዋዩ ሳምራውያን ኣይሁዳውያን ንክልቲኦም ንክትዕረቑ ምክንያት ኮይና ዛ ሰበይቲ ሳምራዊት ማለት ኣብ ሲካር ዝነበረት ንምንታይ ሕጂ መሲሕ መፂሉ ኢላ ሰቢኻትሉ ቀስቂሳትሉ ፍቕራ ብፍቕሪ ክርስቶስ ልባ በቃ ተማሪኻ ተኣሲራ በቃ ብፍቕሪ ሰንሰለት ኣሲሩዋ ኣብ ሽግሮም ሰባት ንበፅሐሎም ተኾይልና ብፍላይ ኣብ ሽግሩ ተተበፂሕካሉ ሰብ ዝተገበረሉ ውዕለታ መቸም ኣይርስዑን ብነፍሲኹም ብስጋ ስለዚ ባዕሉ ውዕለታ እዩ ዝብለካ እሞ ክንወርድ ይግበአልና ኣብ ዮርዳኖስ ምውራድ ኢና ተማሂርና ክብሪ ምስጋና ንዕኡ ይኹንኖ ወሪዱ እዩ ሽዑ ናብ ልዕልና ንሕና ከዓ ናብ ሕማቕን ናብ ፅቡቃውን ቦታታት ንሰብ ክንሕግዝ እንዳበልና ግዜናን ገንዘብናን መስዋዕቲ ጌርና ንወርድ እንተኾይልና እግዚአብሔር ኩላይ ፅባሕ ንጎ ናብ ላዕልኻ ከውፀና እዩ እግዚአብሔር ተማሃርናዮ ህይወት ይግበረልና ኣብ ዮርዳኖስ ተማሃርናዮ ትምህርቲ እዚ እዩ ኣምላኽና እግዚአብሔር ዝኩሉ ግብርታቱ ገዲፉ ሰውነቱ ከም ምንዛዕ ከም ውርደት ከይቆፀረ ዝቕኢሉ ናብ ብዙሕ ቦታታት ወሪዱ እዩ ኣቶም ምሁራት ኣቶም ሃፍታማት ኣቶም ሰብ ስልጣናት ትኮኑ ትኽእሉ በቃ ሰውነትኩ ከም ምንም ከይቆፀርኩም ጽባሕ ንጎ ፈራሲ ጽባሕ ንጎ በስባሲ ጽባሕ ንጎ ጨናዊ ጽባሕ ንጎ ሳዕሪ ይነቅጽ ዕንበባ ይረግፍ ዝረግፍ ሰውነት ሓመድ ድኸውን ምስሞትና ጽባሕ ንጎ ተቋዒትና እኮ ባዕሉ ናብ ሓመድ ዝቕየር ስጋ ዘለና ጥዑያት ንመሱ ጨናዊ ስጋ ዘለና ገዲፍናዮ ንኸይድ ሰባት ኢና ሎሚ ትሕት ኢልና ከም ኣምላኽና ካብ ኣምላኽ ኣይንበልፅን ንሕና ኣምላኽ ዝኣክል ትሕት ኢሉ ሰውነቱ ከም ምንዛዕ ክብረት ከይቆፀረ ዝቅ ካበለ ንሕናም ዝቅ ኢልና ነቲ ተሸገረ ተዋረደ ሰብ ወሪድና ክንሕግዞ ኣጀኻ ኣለኹልካ ክንብሎ ይግበአና ብዓቅምና ማለት እየ ብቐል ክኸውን بتجبار كون بقولبات كون كاب قربيت اللي جمر كاب بيتسب اللي جمر زي من ما فعل لكن حدث كلنا سخو دكلا ودعالتي كلا كيبلنا بعرع سلاسي فطور نتو بسبعونتو نقولو بحاليوت وريدنا كنت عاملنا دوب كيف لا لي فطرته زحدث نحن كليبا ودكلا عد كيبلنا كل حدا افلا لا يبلنا غندنا السي كريستوس تنفر نحن عينا افلا لا يبلنا زفلا لا شيطان زفطره قديفنا عبادنت كوينا نتشجر وجنا نحجزه أجوغان ولو نتسأنا نعيو نورد كم تأملخنا زغورو إجزابير كن ورد مستعالي هبنا سوي عدلنا إجزابير أملخ كبر مسكانا نعيو كنا أملخنا أبير دانوس وريدون عنا نبلعلنا زل علنا ولد النت كن ركب زغورنا بس اللاسي كن أمن زغورنا كبر مسكانا نعيو كنا أما ودأتها تنقت بأربعة بثمانية كنت أمق بسلاسي كن فعلت عدينا دنجر مريم كن فلت أمن تكون كون زخول ميز دخلنا بسلامة كساتي برهان كع تمكت أمشيو تمكت كرسوس سلاسي كن فلتك بتكسيان تكون كون زحق زنا نبسلامة بزاقات أمي ناتنا هواريخ مسجانا نعيقون نعزبل زاير كمهرنا هو تقبلنا نخلاتنا في السامينا يتسبقلنا تباركوا